ስባድ ነዊቴ፣ ኣቲ ስባድ ነዊቴ፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት። ኣቲ ስባድ ነዊቴ፣ ኣቲ ስባድ ነዊቴ፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት። ብመጀመርያ ኣዝየ የመስግነኩም። ትሕዝቶና ፍሉጥ ነገር እዩ። ኣብ መደብ ማእገር ብተኸታታሊ ክትፍኖ ዝቐነየት ተኸታታሊ ፊልም ግብሪ ንጉስ ብዛዕባ ዝምልከት ኮይኑ፣ ንኣሰራርሓኣን ሓፈሻዊ ዘለዋ ትሕዝቶን፣ ምናልባት እናተሰርሐት ከላ እውን ዝነበራ ብድሆን ዝነበራ ብልጫን፣ ብዓቢኡ ድማ እቲ ጠባይ ከመይ ኣሎ፣ ኣብ ገጠራት ሃገርና ዝፈሪ ፊልምታት ከመይ ይኸይድ ኣሎ፣ ምናልባት ምስኡ ኣተኣሳሲርና ካብዛ ፊልም እዚኣ ተበጊስና ብናህና ኣሰራርሓ ክንዛረብ ኢና። ስለዚ ኣብዚ ዘተኮረ ክኸውን እዩ። ነቲ ዘለኒ ሕቶታት ድማ ሓደ ብሓደ ክሓተኩም እየ ማለት እዩ። እቲ ወዲ ሓወቦኺ። ኣየናይ ወዲ ሓወቦይ እዩ ዝኸ? ንሱ እንድዩ እቲ ወዲ ሓወቦኺ ዘሎ። እቲ ሓባል፣ እቲ ሓባል ወዲ ሓወቦኺ። ካብ ዓሳክሮም ዓሳክረይ እንተሰኒፎም ክንሪኦም ኢና። ብሓፈሽኡ እዛ ፊልም ኣብቲ ኣሰራርሓ ከመይ ነይራ? ብኸመይ ትሪኣ ንስኻ? ምናልባት ኣብ ብዙሕ ፊልምታት ናይ ሃገርና ስለ ዝነጠፍካ ከመይ ነይራ ትብል? ብኣኻ ክጅምር። እታ ፊልም ናይ ብሓቂ ደራሲኣ ሓደ ስኢሉ ኣብ ዝኾነ ቦታ ከይዱ ክሰርሓ ኣለኒ ዘይኮነ ኢሉ ወጊሑ፣ ብሓፈሽኡስ ነቲ ቦታ ብዝመስል ዋላ ይርሓቕ ዋላ ይፈላለ ኢሉ ካብ ዞባ ደቡብ ጾረና መጺኻ መሊሽካ ናብዚ ናብ ባምቡቆ መጺኻ ቦታ ክትደሊ ቀሊል ስለ ዘይኮነ ብተገዳስነት እዩ ነቲ ቦታ መሪጽዎ። ብናህና ምናልባት ኣብኡ ስለ ዘለና ነቲ ናህና ክንንእዶ ገለመለ ዘይኮነስ ብሓፈሽኡ ምስዚ ዘሎ ግዜ ምስ ኩሉ ሕጽረት ምስ ኩሉ ነገራት ኣብ ግምት ኣእቲኻ ብኽንደይ ጻዕሪ ዝሰርሓ ወዲ እዩ። እቲ ዝተሳተፈ ሰብ ከኣ ናይ ብሓቂ ብዓቕሙስ ተቓሊሱ ዝብል እምነት እዩ ዘለና። እቲ ምንጪ ሓሳብን እቲ ኣበጋግሳ ናይዛ ፊልምን ምናልባት ኣብ ሓቀኛ ዛንታ ዝተመርኮሰ ድዩ ነይሩ ወላሲ ቁሩብ ኣፋዊ ተወሲዱስ ዝተመስርሐ ወይ ዝተደርሰ እዩ ነይሩ? ኣብዚ ዘተኮረ ከመይ ይመስል? ወጊሑ ናባኻ። ቅድሚ ነዊሕ ዓመታት ሲ ኣብ ዘመነ ንግስነት ማለት እዩ፣ በብኸባቢኡ ሓረስቶት ዝሓረስዎ ንንጉስ እዮም፣ ገለ ክፋሉ ነቲ ንጉስ እዮም ዝህብዎ። እዚ ሕጂ ሓቀኛ እዩ ማለት እዩ። ናይቲ ሕብረተሰብ ታሪኽ ናይ ነዊሕ ዘመናት ሓቀኛ ፍጻመ እዩ። ተዋሳእቲ ምናልባት ነናትኩም ጠባይ ነይሩ። ኣብቲ ዝነበረ ዝተዋህበኩም ጠባይ ድማ ብፍሉይ ክትዝክርዎ ዲያሎግ ወይ ከዓ ዝርርብ ወይ ከዓ እቲ ኮንቨርሴሽን ንብሎ ደስ ዝብለኩም ንዓኹም ከም ሰባት ሕጂ ኣልዒልና ክንዘራረብ ንኽእል ኢና። ተወሳኺ ድማ እቲ ዝተዋህበኩም ጠባይ ከመይ ለቢስኩሞ ምስኡ ኣተኣሳሲርና ክንገልጾ ንከኣል እዩ ማለት እዩ። እሞ ግደፍዎ በልዎም። ሰዓ ዕንጉርድን ደኣ ንኣድጊ ኢኻ ትቕርበሉ እምበር እንታይ ክንገብሮ? ወይለከ። ሰይቲ መብሬ ነይረ። ረዘነ ኸኣ ወደይ ነይሩ። ሓንቲ ስድራ ኢና ማለት እዩ። ሕጂ እቲ ዓዲ ኸኣ ንብዙሓት ስድራታት ጥርንፍ እዩ፣ ካልእ ስድራ እውን ነይሮምና። ስለዚ ኣብኡ ብዙሕ ነታ ነዚ ቆልዓ ትምህርቲ ዘይብሉ ምዃኑ፣ እንደገና ኣብቲ ናይ ኣቕሽቲ፣ ምኽንያቱ ሓደ ቆልዓሲ፣ ሓደ ውላድካ እንድሕር ኣሎሲ፣ ብዝኾነ መንገድስ ሸለል ኣይትብሎን ኢኻ። ንኣብነት ሕጂ ትምህርቲ ስለ ዘይነበሮስ ኣብታ ናይ ዲያቆን እንተምጺኡስ ንባዕሉ ሓደ ንጥፈት እዩ። ሓደ ካብቲ ናይቲ ሕብረተሰብ ንጥፈት ስለ ዝኾነ ናብኡ ክጸቅጥ ከም ዘለዎ ንደልዮ ነይርና ንሕና። ንሱ ኸኣ እቲ ዓቕሙ ገብር ነይሩ ማለት እዩ። እምበር ተተኽቲኹ ትርእዮ ዘለኺ እቲ ነብሱ እቲ መሸከሉ ዶ ርኢኽዮ? ምብላዕ እንተበለኹኸ? ንዓይስ ጎበዝ ኮይኑ እዩ ዝረኣየኒ ዘሎ በሊ። ንሱ እሞ ይጽንሓልና። ሃይማኖት ብምዃኑ ንዓይ ቁሩብ ከምዚ ክብድ ኢሉኒ። እሞ ኸኣ እቲ ገጸ ባህሪ ከምዚ ዝንብዕ ዘለ ካራክተር። ሕጂ እቲ ልክዕ እቲ ዝገልጾ ነበረት ርዝነት ዘለዎ መልእኽቲ በቲ ፈላሲ እዩ ዝመሓላለፍ ነይሩ። ብኣይ ግን ከምዚ ዝንብዕ ዘለ ካራክተር ኮይኑ፣ ግን ክኾነሉ ዝደሊ፣ ግን ምዃን ዝኣበዮ። እሞ ኸኣ ምሕላፍ ዝኣበዮ እቲ ማሲ፣ ናብኣ ጥራይ ይመላለስ 10 ግዜ። ዓመት ሙሉእ ናብኡ ተከ እንዳለ በቃ። ሕጂ እንታይ ዘርእየካ ደሓር ማዕረ ክንደይ እቲ ሃይማኖት ከቢድ ምዃኑ። ቅልጥፍ ኢልካ ከምዚ ዲያቆን ክትኮን ኣይትኽእል፣ ቀሺ ክትኮን፣ ወላ እቲ ማዕረግ ክትበጽሕ ተኾንካሲ፣ ማዕረ ክንደይ ትሓልፎ መሰናኽል ማዕረ ክንደይ ከቢድ ምዃኑ እዩ ዝገልጽ። እንታ ኣቦ ምስ ኣዳኒ ንኽንዋግዕ ጸኒሕና። ሽሉ ግደፊ። ኣጉባዝ ዓዲ ንዓኺ ከናድዩ ዳም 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 ብለውስ ካብቲ ቅድሚኦም ግትር ኢልኪ ንፋስ ትህረሚ ኣለኺ። እወ፣ ብዓብዩ ምስዞም ጉጅለ ባህሊ ዞባ ደቡብ እንድየ ነይረ። እቲ ጽልዋታት ኣሎ ምስቲ ያታ ገለ። ካልኣይ ከዓ ከምዚ ባህላዊ ፈቱ እየ። ካብ ዘመናዊ ባህላዊ እየ ዝፈቱ። ከምዚ ባህላዊ ባህሊ ቦታትና፣ ባህሊ ዴታትና፣ መንነትና እዩ። ንዑ እየ ከዓ ዝፈቱ። ከም ራሄል ማለት እዩ። ከምዚ ምሽ እፈትዎ እየ። ተቐቢለ እየ ከዓ ሰሪሐ እየ። እታ ጠባይ ከም ኣፍቃሪት ኮይና፣ ከምዚ ኣብ ፍቕሪ ዝተሰነፈት ከዓ፣ ከምዚ ምሽ ወላ ሓደ ደይ ዓጣ፣ ናይ ኣቦኣ ዓጣ፣ ናይ ገለ ዓጣ፣ በቃ ከምዚ ምሽ ብፍቕሪ ተሰኒፋ። ኣንታ ደበሳይ ሓወይ፣ ርእይ ተቢለካ እኮ፣ ከምዛ ከልቢ ዝጎየያ ማንቲለ እዛ ልበይ ተረግ፣ ተረግ፣ ተረግ እያ ትብለኒ። እዚኣ ደስ ትብለኒ ነይራ። እዚ ኸዓ ሓመድ ክዕደ ብለና እዚ። ክትጸርፉኒ ዲኹም መጺኹም ክትልምኑኒ? ምስማዕ እንተ ኣቢኽን ደኣ እጸርፈኩወ። ጺን ገዲፈ እውን ካልእ እብለኪ። ወይለ። ይኹን። ጺን ገዲፈ ቅንፍዝ ዋላ ይኹን። እቲ ናይ ገጠር ተዋስኦ ናይ ብሓቂ ሓያል ስራሕ እዩ። ጥዑም እዩ እውን ብዘይ ቀልዓለም። ብነብሰይ ከዓ ከምኡ ዓይነት ስራሕ ክሰርሕ እየ ደስ ዝብለኒ። ገጠራዊ ከክንዲ ዋላ ኣብ ናይ ከተማ ካልእ ስራሓት ገለ ትሰርሕሲ በቃ ኣብ ገጠር። ምኽንያቱ እቲ ናይ ገጠር ወፂኻ ንደገ ትሰርሖ ናይ ብሓቂ ህይወት ኣለዎ። ብነብሱ እቲ ኣርቲ ፍቕሪ እዩ። ንማንም ሰብ ዝስወር ኣይኮነን። ደበሳይ ዶ ሰሚዐ ሓቀይ? ወይ፣ ታዋ ደበሳይ እዩ ዝኸ? ሳላይ ናባኻ እዩ ትሕቶይ። ምናልባት ብብርሃን ብዕምቀት ወይ ከዓ እቲ ታይም ግዜ ንብሎ ብሰለስቲኡ ከመይ ተጠቓሊልልካ? ከመይ ዓይነት ኣሰራርሓ እዩ ነይሩ? እንታይ ከ መሰናኽል ነይርዎ ብሓፈሽኡ ኣብቲ ስራሕ ናይ ስእሊ? ምኽንያቱ እዚ ኣብ ሓደ ርሕቕ ዝበለ በረኻ ወፂእኻ ኣብ ገጠራት ናይ ሃገርና ኢኻ ትስእል ዘለኻ። ስለዚ ዋላ ፀገማት ተጓነፈካ ቀልጢፍካ ትፈትሓሉ ኣጋጣሚታት ዘይክህሉ ስለ ዝኽእል፣ ስለዚ ከመይ ነይሩ እቲ ንጥፈታት ስእሊ ብሓፈሽኡ? ደይ ኣሎ ብዙሕ ቦታታት ደይተተንከለ ማለት እዩ። ናብኡ ክንትንክፎ ኢና እቲ ቀንዲ ጻዕርታትና ጌርና። ብዓቢኡ እቲ ባህላዊ ስለ ዝኾነ ነቲ ባህላዊ ዝውክለካ ሕብርታት ኣሎ ኣብቲ ስእሊ ማለት እዩ። ዓዲ ወጺኻ ክሳብ ዝሃለኻ ከዓኒ ነቲ ከባቢ ብልክዕ ተርእዮ ኣለካ ነቲ ሰብ ተባሂሉ ናብ ጾሮና ከድና፣ ባምብቆ፣ ከምኡ እውን ኣብ ጸሎት ከዓኒ እቲ ናይ ውሽጢ ገዛ ኢንዶር ንብሎ ማለት እዩ፣ ንሱ ተኻይዱ ማለት እዩ። መሰናኽል ብዙሕ ነይርና እዩ። እቲ ጽቡቕ ነገር ከኣ ብዙሕ ነይርና እዩ። እቲ ዓባይ ፊልም እያ፣ ምስ ናይ ቅድም ምዃኑ ብስምዒት ኢኻ ትሰርሖ። ብጣዕሚ እዩ ስምዒት በቃ። ምኽንያቱ ናይ ከተማ ስራሕ ስለ ዘለናዮ ንፈልጦ ኢና። እቲ ናይ ባህላዊ ግን ኣይንፈልጦን ንሕና፣ ኣብ ዕድሜና ስለ ዘይነበረ ማለት እዩ። ሕጂ ከምዚ ነይሩ ድዩ እንዳበልካ ኢኻ ትስእል። ንዓኻስ ኣብ ውሽጥኻ ገለ ስምዒት ይፈጥረልካ እዩ። ኣብቲ ናይ መሰናኽል እንድሕር መጺና፣ ብዙሕ እኮ ኣየጋጠመናን። ሓንሳብ ኣጋጢማትና፣ ንሳ ኸኣ ባምብቆ ማለት እዩ። ድሮን ኣምቲርና ከለና ደይሓሰብናዮ ጋሻ ንፋስ መጺና። ጋሻ ንፋስ መጺና፣ ንሕና ንፋስ መጺኡ ምለሳ ምለሳ ንብል፣ ንሕና ነታ ድሮን ንመልሳ ኢና ዘለና። ንሕና ንብሎ ዘለና። ንፋስ ግን ሒዝዋ ይኸይድ ኣሎ ንዓና። ሽዑ ብኣታ እንታይ ኮይና ዘለና፣ 3 ደቂቕ ምስ ተረፋ ክትዓልብሲ፣ 3 ደቂቕ ተሪፍካ ኣሎ፣ ምለሳ ትብላ። ተረኣናስ 1.3 ሜትሮስ ካባና ርሒቓ። 1.2 ኪሎ ሜትር ማለት እዩ። በቃ ውርዶ ውርዶ ኮይኑ፣ ኣብ ላዕሊ እያ ነይራ፣ ወሪዳ፣ ሽዑ ብዙሕ ኮለልና፣ ዳርጋ 5 ሰዓት ከባቢ ኸውን ኣብ ድልያ ከድና ማለት እዩ። ኣብቲ ኣርትዖት ከኣ ንእቶ፣ እቲ ኤዲቲንግ ዝበሃል፣ ኣብቲ ኣርትዖት እንታይ ሜላታት ኢኹም ተጠቒምኩም? ምናልባት እቲ ቦታ ከይድካ ነርካ፣ ርኢኻ ነርካ ዲኻ? ወይስ ኣብዚ ኮንካ ኢኻ ወዲእኻዮ? ብሓፈሽኡ እቲ ንጥፈታት ናይ ኤዲቲንግ ከ ከመይ ይመስል? ከምዚ ከምዚ ኢና ክንገብር፣ ንጾሮና ከይድና ኢና ክንጅምር፣ ገለ ገለ ክብል ከሎ፣ ጾሮና ከይድና መሊስና ጸሎት ሽዑ ባምብቆ ክብል ከሎስ ከመይ ከመይ ደኣ ኣሎ ክኸውን እዩ ዝብል ነይሩ። ምኽንያቱ ሓደ፣ እሞ ኸኣ ናይ ሓደ ካብ ኣከባቢ ጌርና ኢና ነቲ ስራሕ ክንሰርሖ ክንበግሶ ኢና። እቲ ዛንታ ግን ናይ ሓደ ከባቢ እዩ ክኸውን። ኪሞ ኣይፈላለን፣ ኖ፣ ኖ፣ ኣይፈላለን። ሕጂ እንታይ እዩ፣ እሱ ኣብ ሓንጎሉ ቀሪጽዎ እዩ፣ ሰለስቲኡ ቦታታት በጺሕዎ፣ ኣጽኒዕዎ እዩ መጺኡ። ሕጂ ቅድሚ እታ ስራሕ ኸኣ ዝኾነ ናይ ሰለስተ ቦታታት ዝተሓዋወሰ ስራሕ ኸኣ ኣየጋጠመናን ማለት እዩ። ሕጂ ዋላ ሓንቲ ፊልም ክትስእል እንተኾይና፣ ክትኮይንካስ ኣብ ሓንቲ ቦታ ኬድካ ስኢልካ፣ ኣብ ኩሉ ናታ ስኢልካ ኢኻ ትመጽእ። ሕጂ ከምኡ ክብል ከሎ መጀመርያ የፍርሓካ እዩ። ምኽንያቱ ኣብ ጸሎት ዘሎ ሴቲንግ ምስ ባምብቆ ተሓዊስካዮስ ክሃድመካ ክእል እዩ። ከመይ ደኣ ክኸውን እዩ? ኖ፣ ኖ፣ ጸገም የብሉን። ሕጂ ምስ መጸት ስእሊ ግን ዝያዳ ከማን መቂሩ። ምናልባት ፍሉይ ተርእዮ ዝረኣኹ ደቂ ተዓዲ እዮም መስለኒ። እቶም ተዋሳእትስ ቆልዑ ነይሮም ኣብኡ። እዞም ቆልዑ እዚኦም ኣብ ብዙሕ ፊልምታት ናይ ሃገርና ኣይተዓዘብክዎምን ኣነ ከም ዝረኣኹዎም። ካበይ እዮም መፂኦም? ምናልባት ደቂ ተዓዲ ተኮይኖም ከዓ ብኸመይ እዮም ተሳቲፎም? እቲ ዝነበሮም ኣበርክቶ እንታይ ይመስል? ኣብኡ ኣተኪርካ ክትዛረበና ወግዒ። እዋ፣ እሳቶም ንኣሽቱ ቆልዑ ሓደስቲ ኣለዉ። እቶም ቆልዑ ከዓ ተምሃሮ እዮም። ኣብ ጾሮና እዮም። ኣብኡ ከዓ ጎኒ ጎኒ ጉጅለ ባህሊ ኣብኡ ምሳይ ዘዕበኽዎም እዮም። ሕጂ እሳቶም ብዓቕመይ ምሂረዮም፣ እሶም እውን ንፉዓት እዮም። ተውህቦ ዘለዎም ብፍላይ ገሊኦም እዚኦም ሓያላት እዮም። በቃ ንዖም ከዓ ቁንጮ ቁንጮ ጌርና ገለመለ ኣመሳሲልናዮም፣ ለቢሶሞ ከዓ እሳቶም ከዓ። ደም ርሂጹ ዝሓረሶ ንጉስ ኣራጢጡ ክሓፍሶ ኣይወሓጠለይ። እታ ፊልም እናተሰርሐት ከላ ምናልባት ኣብዚ ድሕሪ መጋረጃ ብዙሕ ንጥፈታት እዩ ዘጋጥመካ። ብድሆ ብዙሕ ነገራት ኣሎ። ብድሆ ዝኾነ ናብ ጽባቐ ዝመጽእ እውን ነገራት ኣሎ። ስለዚ ናብ ተዓዘብቲ ዘይተቓልሐ ግና ኸኣ ንስኹም እንዳሰራሕኩም ከለኹም ካብ ዘጋጥመኩም ዝነበረ ኣጋጣሚታት ኣዝዩ ምቁር ስለ ዝኾነ ክነዕልለሉ እውን ጽቡቕ ነገር እዩ። ኣብቲ ናይ ኣጋጣሚታት ከምዚ ከቢድ ኣጋጣሚታት ከኣ መብርሂ ሓመና ስለ ዝነበረስ፣ ዋ፣ ኣነ ሕጂ በቃ በቲ ሓደ እቲ ፊልሚ፣ በቲ ሓደ እቲ ጥዕንኡ፣ መብርሄስ ናይ ብሓቂ ዓቕሊ ዘለዎ፣ ልዕሊ ነብሱስ ነቲ ስራሕ ዝስዋእ ሰብ ኮይኑ እምበር ከምኣ ኢልካ ኣይትስራሕን እያ። በቃ ሓንቲ ሰበይትስ፣ ዋ፣ ኣንታ ገዝኦም በሉ ብጽሕዎም ካይሞቱ ከለዉ ክሳብ ክንድኡ ኢላና። ኣብታ ዓዲ ሓሚሙ ተሰቢልናዮ ምስ ኣምጻእናስ፣ በሉ ገዝኡ ብጽሕዎ፣ ኣብ ገዝኦም ክዓርፉ ኢላና። ሕጂ ንሕና እቲ ሕማም ግን ኣቤሎ! ኣቤሎ! ናውጣ ታርጉም! ታለ! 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 ኣይትስበሩለይ እስኪ። ታለ! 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 ኣነ እንዳልኩ ከለኹ ሃንደበት እዛ ስማ ብሓይሊ ምፅዋ እንዳ ገይሩ ወቲፉ ምስ ገበረ፣ እዚ ኩሉ ግርፃኒ ደም ደም ኮይኑ ከሎ። ዳርጋ ግደፈኒ መብሪ፣ ግደፈኒ፣ ኣነ በቃ ከዋሳእ ዲኻ መፅእ ወላ ኣስናኒ ብሱ፣ ኣስናኒ ሲነ ኣለኹ፣ ኣስናኒ ዲኻ ስእኒ ኢለ ማዕረ ክንድዚ በቃ። መልሸ፣ በል ግደፍ፣ ኣኽለካ ስማ ወትፈልካ ምስላ ሕረ ኢለና ከዓ መልሸ ከዓ ሓሪቓ ናይ ልቤና ሓሪቓ። መልሸ ከዓ ነዚ ክስያም መጥመቂ ናይ ስዋ መኹባዕቲ ምፅኡ። ጭፍጭፍ፣ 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 በቃ። ኣብ ኣለኹ። ኣለ ድየ ወላ እዚኣ ምህዳም ጥራይ ተዋፃኒ ምስ መብሬ። በቃ፣ ማዕረ ክንድኡ በቃ፣ እቲ መስዋእቲ ናይ ልቢ እዩ ክሳይ ግን። ሕጂ እቲ ብልጫ ናይ መብሬ ሕጂ ኣዋሲኡ እዩ ዘዋስኣካ። ይሃሉ ቀሪበ እኮ ዝሃለዎ ይሃሉ ዘመጻዎ ካበይ ይመጽ? ኣኻ እንዴ፣ ከራው ዶ ከብለካ ሓደ ኣፊቱ? ስማ። ዝሃለዎ ይሃሉ ኸኣ ይበሃል። ክህሉ እዩ እምበር ናብ ኣዴኻ ደኣ ክኸይድ ዲኻ? ዋ፣ ዋ፣ ዋ። ባምበቆ ምስ ከድና፣ እቱ ምስ በልና ክሽነ ገዛ ነይራ። ሕጂ ንዓ፣ ንዓ፣ ረዘነ ወደይ፣ ኣብዚኣ ኢና ክንድቅስ ኢሉ፣ ኣብኣ ፈይና ንእሽተይ። ብዓብዩ ኣሎ እቲ ክሳይ፣ ካብኡ በቃ ኣብዚኣ ሸና ኢላ ኢልና፣ ኣብኣ ቁሩብ ክሳይ ምስ ገበርና፣ ውፅእ እንተልና ኣብኡ ተመንሲ ዳርጋ ናይ ክልተ ዕፅፊ ኢና ተኹ። ተመን። ሓር በዓል ሜሮን፣ ኩሎም ታሽም ገይሮም ቀቲሎም እዮም። ቀቲሎሞ፣ ሞባይል ገይሮም ሪከርድ ገይሮም፣ ኣዝዩ ክሳይ እዩ። ብጣዕሚ ኣዝዩ ነዊሕ እዩ። ሕጂ ብዙሕ ተፃብኦ ነይሩ፣ ብዙሕ ፀገማት እዚ ኣሕሊፍና ኢና። ናብቲ ጎቦ ክንከይድ ገለገለ ከለና፣ ኣብቲ ሸታሕታሕ ዝበልኩኻ ኣይርስዓን እየ፣ ንረዘነ። ከምዚ ምሽ ተደጊፍካ በዚ በትሪ ሒዝካ፣ በዚ ኮፍ ኢልካ፣ በዚ ሸፈፍ እንዳበልካ፣ ከመይ በቃ ከቢድ እዩ ብጣዕሚ ክትገልፆ ክሲ፣ ንኸይድ ነርናስ ከምዚ ራፕ ነገር እንዳደረፈ ክኸይድ ነይሩ። እስከ ንእሽተይ፣ ንእሽተይ እስከ ኣዘክረኒ፣ እታ ደርፊ ዘክረኒ ንእሽተይ። ኣነ ድየ ስኺ መን እዩ በደለኛ? ንገርኒ ፍቕረይ ኣብ መንጎ ክልቴና። ሆው ሆው፣ እናና፣ እወ እናና፣ ሄይ፣ እናና። ከምኡ እንዳበለ ይኸይድ ይኸይድ ሲ ሸተት ኢሉስ ምስታ ዋን ኣይሓዝኳን። ሸተት ኢሉስ ተዓፂፉ ከምዚ ክሊፕ በቃ ምሽ ክሊፕ ዝሰርሕ ዘሎ ኮይኑ ተሰሚዑኒ። ድሕሪ እንደ ነይረ ሸተት ኢሉስ ዕፅፍ ኢሉስ ወዲቑ እኮ እዩ። ንኸምዚ ተገምጢሉ ንድሕሪት ይመፂኒ ምስታ ደርፊ። ናይ ብሓቂ እዩ በቃ ከምዚ ዋኣታ፣ ክትሃርመኒ ከለኻስ፣ ቀስ ኣቢልካ ከዓ ህረመና፣ እስኻ እኮ ኣብ ክሳይ እንድሕር ኣቲኻ ገለ ኢለዮ። ኖ፣ ኖ፣ ኣይሃርመክን እየ፣ ኣጆኺ ገለ ኢልኒ። ኣብ መጨረሻ ግን በቃ ጽብቕቲ ተሓማምጣ እያ ሓሚጥና። ንዓ ምስ ሃረማ፣ ውይ ገለ ኢለ ከምዚ ሞሊቑኒ፣ ውይ ኣታ ገለ ምስ ንዓይ ከምዚ ኣቢሉ። ብዙሓት ሓበጠኒ ብታሕቲ። ሕጂ ጀዲድ ምእንቲ ሰኪክ እውን ከይሓብጥ ኢልካስ ሽዑስ ታይት ዋላ ፓንታሎን ከማን ኣይገበርናን ኔርና። ኣብኡ ከለኹ ከይድ ከይድ እየስ ሸጥ ብዘበለ ኣብታ ውሽጢ ከይደ ዝተቆንዘኹዋ ባዕለይ ጥራይ እየ ዝፈልጣ። ሽዑ ምስ ተወድአ በትሪ ገይረ እየ ሃሪመዮ። ከም ትሕመንስ ክትፈልጥ ምእንትን ገለ የለ በትሪ ገይረ ክሳብ እየ። ስለዝግሄር ኣንቱም ውሉድ ተመለስ። ቅንፍዝ። ኣይትእቶ፣ ተመለስ። ኣይኣቱን እየ። ቅንፍዝ ወቅንፍዝ። እዚኣ እኮ ንገር እኮ። ካልኣይቲ ከዓኒ ምስ ዕንሸይ ማለት እዩ። ኣብቲ ክንበኣስ ከለና ተጸራሪፍና ኢና ኣብቲ ርእሲ ህድሞ ኣብ መገዲ ይረኽባ ማለት እዩ። ሓደርኪ ኣትብለኒ፣ ምሕዳር ክትደፋእ እየ ዝብላ። ሽዑኡ ንጠማጠም ኢና ማለት እዩ፣ ንበኣስ። ዳሕር እንታይ ኢለያ? ዕንሸይ፣ ከይሃስየኪ ምእንቲ ናብቲ ምውዳቕ ሕዝ ምስ ኣበልኩኺ፣ ቅልጥፍ ኢልኪ ሽብልል በሊ ኢኺ፣ ገለ ኢለያ። እምበይተይ ዕንሾ ኸዓ ኣብ ክሎዝ ኣፕ ምስ በጽሐት፣ በቃ ሙድ ግዲ ሂብዋ ኮይኑ እቲ ስራሕ ምስ ዝሓዝክዋስ ንቕጽ ኢላ በቃ ትርር ኢላ ሒዛኒ። በቃ ከውድቓ ዘለኹስ ምውዳቕ ኣቢሃኒ ብመሰረቱ በቃ ገጥ ኣቢላ ሒዛኒ። እዋ፣ ኣንቲ ረሲዓዮ፣ ኣንቲ ዕንሹ። ከምዚ ብውሽጢ ዕንሹ፣ በቃ፣ ኣንቲ ዕንሹ ኢለ ከምዚ ቀስ ኢለ ተዛሪበያ። ኣብያትኒ በታ ናይ ጫፍ እግረይ ባየ ታዕ ምስ ኣበልክዋ ክልቴና ተተሓሒዝና። እንታይ ደኣ እሞ ኣነስ ተተሓሒዝና ኢና ወዲቐ ማሕለፎ ኣነ እየ ክሳይ ገይረ ማለት እዩ። ሕጂ እወ፣ እዚ ጋምቤት እያ ትበሃል። ዳርጋ እዚ ጋምቤት እያ ማለት እዩ። እዚኣ ገይረ በዛ ጫፍ እንዴ ጣዕ ምስ ኣበልኳስ ሽብልል ክልቴና ኢና። ክልቴና ኢና ወዲቕና ማለት እዩ። እቲ ድዝክሮ ደስሕቕ ነገር እሱ ማለት እዩ። ኣንቲ ግዳ ሓሉ ብለክ ኣለኹ። ኣንቲ ግዳ ብለክ ኣለኹ፣ ግዳ። ራሄል፣ ምናልባት ካልእ እውን ነይሩ ተወሳኺ ተዘናግዒ ነይርኪ፣ ሰባት ተስሕቒ ከም ዝነበርኪ እቲ ሓበሬታ ዝህበኒ ዘሎ መብሬ። እንታይ እናበልኪ ኢኺ ተስሕቕዮም ነይርኪ? እስኪ ምናልባት ንተዓዘብትና እውን ሎሚ ሰንበት እንዲ በዚ ኣጋጣሚ ኩላትና ከተስሕቕና ንደሊ። ሙሴ ተለፎን፣ ሙሴ ተለፎን፣ ሙሴ ተለፎን፣ ዋ፣ ታክ ታክ ትብልም። ናይ መብሬ ከዓ ደይርስዓ። ከምዚ ምሽ ህይወት ኣሎ። ሓቂ ዘረባ ምስ ወዳእና፣ ቡን እንዳሰተና፣ ገለ መለ፣ እቲ ሓደ ገለ፣ እቲ ሓደ ሸዊት፣ ሸዊት ኣምፁልካ፣ ገለ ዳጠበስካ፣ ገለ ጥዑም ላይፍ ኣሎ። ሕጂ ሓንቲ ድከታተላ ተኸታታሊ ፊልም ነይራ። ሕጂ፣ ኣቲ ፍላወር እታ ፊልም ዳ ክትጅምር እንድያ ምስ በልኳ፣ ሕብእያ፣ ሕብእያ ዜና ገለ ክብለና እዩ፣ ገለ ትብለኒ። እዋይ፣ ገለ ኢለ ቅይር ኣቢለያ ይሓባር። ሕጂ ኣብታ ፊልም ዝከታተላ ዝነበርኩ፣ መጀመርያ ኣበላ ራኮ ኣምፅያ እታ ሪሞት ገለ ብለኒ። መብሬ። ሕጂ ኣበላ ኣምፅያ፣ ኣምፅያ እቲ ቆልዓ ከይንበኣስ ገለ ገለ ብለኒ። ዋ፣ ምዖነ ደይ ወሰድካ ኣምፅያ ገለ ገለ ብለኒ። ሽዑ ከምፃ ኢለ ክቕይራ ኢለ ማሲ ዜና እዩ ክርኢ ደልዩ። ካልኣይ ከዓ ክስታይ ከዓ ነይራቶ። ናይ ጣንጡ ኣድቨርታይዝ ዝገበረሳ ከይትሓልፈ እዩ። ሕጂ ኣምፅያ ገለ ብለኒ። ክቕይራ ኢለ ከምዚ ምሰኩስ፣ እስከ፣ እስከ፣ ሓንሳብ ገለ ኢልኒ። ዋ፣ ምሻ ቀይርያ ዳ ኢልካኒ ኢለስ፣ ሓንሳብ ኢልኒስ እታ ፊልሚ፣ ጓልን ወድን ኮይኖም ይሰዓዓሙ ነይሮም። እስከ፣ ሓንሳብ፣ ሓንሳብ ገለ ብለኒ። ሕጂ ይረኣየካ እዩ እቲ ናይ መብሬ ትዛረቡ ገሊኡ ናይ ብሓቂ ክስታይ፣ ዋላ ኣብቲ ሓቀኛስ ናይ ብሓቂ ተዋሳይ። ሓንሳብ ገለ ብለኒ። ወሃ፣ ጽንሒ፣ ጽንሒ ገለ ኢሉስ ኣብታ ቲቪ ከይዱስ ጓል ወድን ይሰዓዓሙ እንድዮም ዘለዉ። ሕጂ እሱ በየን ኮይኑ በቲ ትወዲ ዘለዎ ነታ ጓል ኳይ፣ ነታ ቴሌቪዥን ኳይ፣ ነታ ቲቪ በቲ ትወዲ ዝነበሮ ኮይኑ ይስዕም። እወ፣ ከማኣ ድገብር፣ ከማኣ። ከይዲ ሕጂ ቀይርያ ኢድኒ ምስ ተሓለፈት እያ ናይ ምስዓም። ዋ፣ ክንቅጽላ በትርኮስ፣ ወዲያ። ኣይርስዓን እየ ናይ መብሬ ኸዓ። በዚ ኣጋጣሚ እዚ። ኣነለይ፣ እንከይጋባ፣ ኣሓንለይ። ብተወሳኺ፣ ኣብ ምስ ኤዲቲንግ ተሳንዩ ዝኸይድ ተነጻፊ ሙዚቃ ኣሎ። እዚ ኣዝዩ ህይወት ዘልብሶ ነቲ ፊልም እዩ። ስለዚ እቲ ተነጻፊ ሙዚቃ ወይ ከዓ እቲ ሳውንድ ትራክ ንብሎ፣ መን እዩ ሰሪሕዎ፣ ብኸመይ ኢኻ ተኣሳሲርካዮ፣ ብፍሉይ ዝረኣኹዋ ከማን ኣብቲ ናይ መደረጋሕ እውን ነይራ። ምናልባት ምስኡ ክትጠቕሰለይ እንታይ ሜላታት ኢኻ ተጠቒምካ ካብኡ? በዚ ኣጋጣሚ ተኽለኣብ ሃይለሚካኤል ከየመስገንኩ ክሓልፍ ኣይደልን። እታ ስራሕ ሓንቲ ፊልም ክትበሃል ተኾይና ወይ መለለይኣሲ ሳውንድ ትራክሲ ስማዕ ኣቢልካ ዋላ ነታ ስራሕ ክትሰምዓ ከለኻስ መለለይኣ ሳውንድትራክ እዩ። ብጣዕሚ እዩ ሓይሊ ሂብዋ። ምኽንያቱ ነታ ፊልም ከዓ ርእይዋ እዩ። ኣርኢናዮ ኢና፣ ርእዩ ስለ ዝሰርሓ ከዓ ዝያዳ መቐረት ከም ትህብ ገይርዋ ማለት እዩ። በዚ ኣጋጣሚ እዚ ንዑ ከየመስገንኩ ክሓልፍ ኣይደልን። ነተን ስምዒታት ንከምዚኣ ሲን፣ ንከምዚኣ ሲን ከምዚኣ፣ ንከምዚኣ ሲን ከምዚኣ እንዳበለ ስለ ዘእተዎ፣ ብፍላይ ኣብቲ ስምዒታት ኣትዩ ዝያዳ ስለ ዘመቀራ ከዓ። ህዋ፣ ኣውሳኸይ፣ መን ተጎዝጊዙ? ስኺ! ወይ ከም ድላየ፣ እንታይ ሓበጠካ? ሰይትርኳይ እንድያ፣ በታ ጸገመይ ጸሪፋትኒ፣ ሰብ ዘይብል ኣድጊ ዘይስከሞ ጸርፊ ጸሪፋትኒ። ሳላይ ዝሓቶ ናባኻ እያ። ምናልባት ፍልይ ክትብል ትኽእል ትኸውን እያ። ንኹሎም ተዋሳእቲ ስኢልካዮም፣ ዝተፈላለዩ ንጥፈታት ምስኦም ኣሰላሲልካ። ስለዚ እዛ ሕቶ እዚኣ ብግቡእ ክትምልሳ፣ ምናልባት እዞም ኣብዚ መፂኦም ዘለዉ ተዋሳእቲ ኩሎም ብሉፃት እዮም፣ ግን ዝበለፀ ተዋሳኢ ንመን ምሃብካዮ እንተትብለካ፣ ኣብ ፊልም ግብሩ ንጉስ ንመን ምሃብካ? ኩሎም ንፉዓት እዮም። እታ ሽሙ ኣይኮነን፣ ግን ኩሉ ሻዕ ናይ ብሉፅ ብሉፅ ስለ ዘሎ፣ ኣነ ንመብሬ መድመኩ ማለት እዩ። ኣይኮንኩን፣ ክዋረድ ኣይኮንኩን፣ ሓወቦ እንዳበልኩ ኣነ ክሕመል ኣይኮንኩን። ኮፍ በሊ፣ ኮፍ በሊ፣ ኮፍ በሊ፣ ኮፍ፣ ኮፍ። ኣነ ክነግረኪ ከንተብ። እሞ ደጊመ ብስመይን ብስም ተዓዘብትን ኣዝየ የመስግነኩም ስለቲ ሃናጺ መብርሂ ዝሃብኩምኒ ብዛዕባ እዛ ፊልም። ብዓቢኡ ድማ ሎሚ ንተዓዘብትና ከምዚ ኢልና ብሓንሳብ ክነዕልል ምውዓልና። ኣብ ዝመጽእ ብኻልእ ትሕዝቶ ክንራኸብ ምሉእ ትጽቢት ኣለኒ። ንሎሚ ኸኣ ኣዝየ የመስግነኩም። የቐንየለይ። ኣቲ ስባር ነዊቴ፣ ኣቲ ስባር ነዊቴ፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት። ኣቲ ስባር ነዊቴ፣ ኣቲ ስባር ነዊቴ፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት፣ ደበሳይ ወዲ ስብሓት ጨሚቱ ዘይስሕት። ዝኸበርኩም ተዓዘብትና፣ ንሎሚ ሒዝናልኩም ቀሪብና ዝነበርና ትንተና ፊልም ግብሪ ንጉስ ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ እናበልኩ፣ ምሳይ ዝጸንሐ ሰኣላይ ኣስመሮም ይስሐቅ እዩ። የቐንየለይ።